ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ከባቢታት ብምዃን መደባት ሲነማ ሰመራ ኣብ ምክትታል ዘለኹም ዝኸበርኩም ተኸታተልቲ መደባትና ከመይ ኣለኹም? ኣብ ስራሕኩም ዕዉት ዝኾነ ስራሕ ክትፍጽሙ፣ ኣብ ጥዕናኹም ድማ ሙሉእ ጥዕና ኢና ንምነየልኩም። እሞ መበል 16 ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ሒዝና መጺና ኣለና። ኣብ ዝሓለፈ መበል 15 ክፋል ንራብዓይ ቋንቋ ፍቕሪ ከም ዝረኸቦ እዩ ዶክተር ሓቢርና ዘሎ። ብዘይ ንሱ እውን ንክልተ ሰብ ሓዳር ረኺቡ ሕቶታት ይሓቶም ኣሎ። እስከ እንታይ ኢና ክንጽበ ካብኦም? ተፈቲሕሎም ዶ ይኸውን ግድሎም? መልሱ ኣብ መበል 16 ክፋል ተኸታተሉ። እስከ ኣብ ካልእ ከ ኣብ ምንታይ ኣይትሰማምዑን? ብምባል መልሲ ተጸበኹም። ጽቡቕ፣ ቀጻሊ ብዘይ ምቁራጽ ናብ ቤተ ክርስቲያን ክኸይድ ትደልየኒ። ቀዳም ናይ ንግሆ ቅድሚ ንሃድን ምውፋረይ ክኸይድ ጸገም የብለይን። ሰንበት ለይቲ ግን ኣነ ከዕርፍ እየ ዝደሊ። ንሳ ክትከይድ ተደልያ ኣይቃወማን እየ። ኣነ ክኸይድ ዝግደደሉ ምኽንያት ግን ኣይረኣየንን። ወላ ንኣይ ንክኸይድ ኣይተፍቅደለይን ኢኻ። ሕጂ ዘይንስኻ ኣይትምሰል። እግረይ ካብ ማዕጾ ናብ ካንሸሎ ክትወጽእ ዓይኒ ይክእለሉን እዩ። ናብ ስድራይ ናብ ገዛና ክኸይድ ከኣ እሞ፣ ዋሃ፣ ኣይሕሰብን እዩ። ኣስዓበት ሜሪ። ኣብ ትሕቲ ሓንቲ ንእሽቶ ገረብ ናይ ቤተ ክርስቲያን ክንዲ ዝንዛረብ ኣይመሰለንን። ከም መንእሰይን ብዙሕ ክፈልጥን ዝደሊ ኣማኻርን ድማ ኣብይ ኣለኹ ብዘየገድስ ክሓትትን ክሰምዕን ጥራይ ነበረኒ። ሕቶይ ብምቕጻል ድማ፣ ካልእ ከ ኣብ ምንታይ ኣይትሰማምዑን? ክብል ተወከስክዎም። ንመጀመርታ ግዜ ሜሪ ተቐዳዲማ ክትምልስ ጀመረት። ኩሉ ግዜ ኣብ ገዛ ክህሉን ብዘይ ዕረፍቲ ክሰርሕን እዩ ዝደልየኒ። ወላ እውን ነደይ ወላዲተይ ክርኢ እንተወፅኤ ክበልዓኒ እዩ ዝደሊ። ስቕ ኢልካ ምውፃእ እሞ ኣይሕሰብን እዩ። ወላ ነዛ ድኳን ከይደ ኣስቤዛ ዝገብራ ጸላዕላዕ ተብሎ። ማርቆስ ትቕብል ኣቢሉ፣ ኣዲኣ ክትርኢ ምኻድ ኣይጸልኦን እየ። ከተጋነን እያ ደልያ። ንሳ ናብኣ ኸይዳ፣ ኣነ ንገዛ ካብ ስራሕ ኣብ ዝመጸሉ እዋን ግን ገዛ ጸርዩ ክጸንሓኒ እየ ዝደሊ። ገለ ሰሙናት እንታይ ከም ዝመጽ ኣይፈልጥን፣ ዓራት ከይተላዕለ ክልተ ሰለስተ መዓልቲ ይገብር። ኣብ ገለ እዋን እሞ ኸኣ ካብ ስራሕ ኣብ ዝኣትወሉ ምሳሕ ክሰርሕ ዝጸንሓኒ። ኣነ ከቢድ ስራሕ ስለ ዝሰርሕ ኣብ ገዛ እትው ኢለ መግቢ በሊዐ ክዕርፍ እየ ዝደሊ። እቲ ገዛ ጋዕጊዑ ክጸንሓኒ እንከሎ ኣይጻወርን። ካብዚ ዝገደደ ቀልቀል ናይ ቆልዓ ኣብ ምድሪ ቤት ይጸንሓካ። ኣነ ቆልዓ ክረስሕ ፈጺመ ኣይቅበሎን እየ። ብሕጽር ዝበለ ርስሓት ኣይፈቱን እየ። ሜሪ ግን በቃ ኣብ ቀልቀላ ክትድቅስ ሕጉስቲ እያ ትመስል። ብርግጽ ዘሎና የብልናን። ፋብሪካ ኣብ ዝሃበና ንእሽቶ ቤት ኢና ንቕመጥ። ብጽሬት ክትሓዝ ግን ኣለዎ። ነዚ ሜሪ ትግብሮን እያ። እዋ፣ ከምኡ እንተኾይነ ንምንታይ ኣይሕግዘንን? ሰብኣይ ኣብ ስራሕ ገዛ ኣይሕግዝን ዝበለ መን እዩ? ናይ ገዛ ነገር ነው ይምልከቶ እንድዩ። ስራሕን ሃድንን ጥራይ ዋኒኑ። ኩሉ ስራሓት ገዛ ኣነ ክዓሞ ጥራይ እዩ ዝደሊ። ምስጋና ዝበሃል ግን የብሉን። ሕሉፍ ሓሊፍዎ ወላ ካልሱ ክሓጽበሉ ይጽበየኒ። ካብ ኣፉ ቁልብ ኣቢላ ተስፋ ዝሰኣነት ብዘምስል ኣንደበት መለሰት። ካብዚ ንደሓር ዘይረዳድኦም ነገራት ንምፍታሽ ብሕቶታት ክሃድኖም ከም ዘይብለይ ተረዲኡኒ። ፍታሕ ምሕሳብ መሰረታዊ ጉዳይ ምዃኑ ካብቲ ዝኣከብክዎ ዝርካቦ ሓበሬታ ኣብ መደምደምታ በጻሕኩ። ፍታሕ ንምንዳይ ድማ ገለ ፍልይ ዝበሉ ሕቶታት ኣስዓብኩ። ማርቆስ፣ ኣብ ፍቕሪ እናዞርኩም እንከለኹም ወይ ብስድራ ዝተራኸብኩም እንተ ደኣ ኮይንኩም ቅድሚ ምምርዓውኩም ቀጻሊ ሃድን ትኸይድ ኔርካ ዶ? ሓድሽ ልምዲ ኣማዕቢሉ ከይከውን ንምርግጋጽ ዘቕረብክዎ እዩ። ወትሩ ቀዳም ብዘይ ምቁራጽ እምበር። እዚ ክብለካ ግን ምሸት ቀልጢፈ እየ ገዛይ ኣትየ ነብሰይ ተሓጻጺበ ናብ ሜሪ እኸይድ ነይረ። ፈጺመ ምስ ርስሓተይ መጺአ ኣይፈልጥን። ናብ ሜሪ ምልስ ኢለ እውን፣ ክትምርዓዊ እንከለኺ ጓል ክንደይ ዓመት ነይርኪ? ጓል 18። ናይ ካልኣይ ደረጃ ትምህርተይ ውድእ ምስ ኣበልኩ እየ ተመርዒና። ማርቆስ ከኣ ዓመት ቅድመይ ተመሪቑ ስራሕ ጀሚሩ ነይሩ። ተማሃሪት ካልኣይ ደረጃ እንከለኺ ማርቆስ ክንደይ ግዜ ናብ ክፍልኺ ይመጽእ ነይሩ? ዋ፣ ዳርጋ ብዘይ ምቁራጽ እዩ ዝመጽእ ነይሩ። ምሸት ምሸት ብሓደ ኣለና። ብዓይኒ ሓቂ ኣጋ ዕራርቦ መጺኡ ኣብ ገዛ ምሳይ ኣምስዩ፣ ዘለኒ ዝስራሕ ኣሳሪሑኒ፣ ክሳዕ ድራር ኣዕልል ኣምስዩ እዩ ዝኸይድ ነይሩ። ሽዑ ጥዑም ነይሩ በጃኻ ማርቆስ። ኣንፈተይ ናብ ማርቆስ ኣቢለ፣ እስከ ማርቆስ፣ ድሕሪ ድራር ግዜኹም ብምንታይ ተሕልፍዎ ነይርኩም? ሕፍረት ብዝመልኦ ኣጣምታ ጠመተኒ። ክምስ ኢሉ፣ ብምንታይ ደኣ? ኣለካ ምሽ ሳክት። ኣብ ፍቕሪ ብዝግበሩ ነገራት። ዋ፣ እታ ንዓኻ ዶ ጠፊእካ? ብምባል ከም ሕንኽ ኢሉ መለሰለይ። ዝኾነ ናይ ትምህርቲ ዕዮታት ተነይሩኒ፣ ተገዲሱ ይሕግዘኒ ነይሩ። ንሰዓታት ብዘይ ምቁራጽ ናይ ትምህርቲ ዕዮታተይ ክሰርሕ የሕልፎ ነይሩ። መልስታቶም ምስ ሰማዕኩ፣ ናብቲ ሳልሳይ ዘየሰማምዖም ዝብልዎ ነጥቢ ብምስጋር፣ ከይተመርዓኹም እንከለኹም ሰንበት ለይቲ ንሜሪ ናብ ቤተ ክርስቲያን ተካይዳ ነይርካ ዶ? እወ፣ ኣካይዳ ነይረ። ዝገርመካ፣ እንተዘየካይደያ፣ እታ ለይቲ እቲኣ ክሪኣ የብለይን። ምኽንያቱ ኣብ ከምዚ ጉዳያት ኣቦኣ ተሪርን ነቓጽን እዮም ነይሮም። ሜሪ ትቕብል ኣቢላ፣ ፈጺሙ ኣመኽንዩ ኣይፈልጥን እዩ። ብኣንጻሩ እኳ ደኣ ዝፈትዎ እዩ ዝመስል ነይሩ። ናይ ገዛ ስራሕ ምስ ወዳእና፣ ናይ ቤተ ክርስቲያን መደባት ልደት ኣብ ጎነይ ኮይኑ ይሕግዘኒ ነይሩ። ካብ መልስታቶም ናይ ፍታሕ ጩራ ዝረኣኹ መሰለኒ። ማርቆስን ሜርን ግን እዚ ብርሃን ዝተራእዮም ኣይመስሉን። ካብ ናባይ ናብኣቶም ዝቐረበ ጩራ እንከሎ ክርእይዎ ኣይከኣሉን። ኣንፈተይ ናብ ሜሪ ብምቕያር ድማ፣ ምስ ማርቆስ ብቖጸራ ክትራኸቡ እንከለኹም ከም ዘፍቅረኪ ብኸመይ ክተረጋግጺ ክኢልኪ? ካብቶም ካልኦት ብቖጸራ ትረኽብዮም ዝነበርኪ ወዳት ብኸመይ መሪጽክዮ? ጽቡቕ፣ በቲ ኣብ ኩሉ ነገር ዝገብረለይ ዝነበረ ሓገዛት ኣረጋጊጸ። ካልኦት ኣወዳት እዚ ንምግባር ድሉዋት ኣይነበሩን። ማርክ ግን ፍሉይ እዩ። ኣብ ገዛና ምሳይ የምስየሉ ኣብ ዝነበረ ግዜ፣ ንስድራይ ከይተሰከፈ ዝተመገብናሉ ኣቑሑ ኣብ ምሕጻብ ይተሓጋገዘኒ ነይሩ። በዚ ተደሪኸ ድማ በዓል ቤተይ ክኸውን መሪጸዮ። ድሕሪ መርዓ ግን ተቐይሩኒ። ኣብ ስራሕ ገዛ ብፍጹም ሓጊዙኒ ኣይፈልጥን። እዚ ኩሉ ትብሎ ዘላ ስለምንታይ ኢኻ ቅድሚ መርዓኹም ተተግብሮ ዝነበርካ? እዚ ንዓይ ተፈጥሮኣዊ ነገር እዩ። ሓደ ሰብ ኣብ ልዕለይ ፍቕሪ እንተለዎ ክገብረለይ ኣለዎ ኢለ ዝሓስቦ ስለ ዝኾነ። ንኣኻ ክገብረልካ እትደልዮ ንተፍቅሮ ሰብ ከኣ ከምኡ ኢኻ ትገብረሉ። ከምኡ እንተኾይኑ ንምንታይ ምስ ተመርዓኹም ከምኡ ምግባር ኣቋሪጽካዮ? ሓዳር ምስ ፈለምና ከም ናይ ስድራይ ሓዳር እየ ተጸብየ። ኣቦይ ይሰርሕ፣ ኣደይ ከኣ ኩሉ ብገዛ ዝዕየ ስርሓት ተሳልጥ። ኣቦይ ፈጺሙ ገዛ ከጸራሪ፣ ናይ ምግቢ መሳርሒታት ክሓጽብ ርእየ ኣይፈልጥን። ወረ ሕልሚ እዩ። ኣደይ ናብ ስራሕ ወፋሪ ስለ ዘይነበረት፣ ኣብ ገዛ ኣሎ ዝበሃል ስራሕ ብጽፉፍ ተካይዶ። ምስሑ ድሉው፣ ክዳውንቱ ሕጹብ፣ ምድሪ ቤት ጽሩይ። ኣነ ኸኣ ህይወት ሓዳር ከምኡ ኢለ እየ ኩሉ ነገር ኣቋሪጸዮ። ማርቆስ ነቲ ኣነ ዝረኣኽዎ ብርሃን ርእይዎ ዶ ይኸውን ኢለ፣ ማርክ፣ ቅድሚ ሒደት ደቓይቕ ንሜሪ፣ ማርቆስ ከም ዘፍቅረክስ ብኸመይ ፈሊጥኪ ምስ በልክዋ ዝሃበትኒ መልሲ ትዝክሮ ዶ? ኢለ ሓተትክዎ። ማርቆስ ትቕብል ኣቢሉ፣ እሕግዛ ምንባረይን ንነገራት ብሓደ ኮይንና ንሰርሖም ምንባርናን ኢላትካ። ትሕትና ዘለዎም ሕቶታት መኣዝን ፍቕሪ ይሕብሩ፣ ጠለባት ከኣ ዋሕዚ ፍቕሪ ይብትኑ። እሞ እዞም ነገራት እዚኣቶም ምግዳፍካ ማዕረ ክንደይ ጉድለት ፍቕሪ ከም ዝተሰምዓ ኣይተረዳእካን? ምስ በልክዎ ርእሱ ከም ዝኸበደቶ ላዕልን ታሕትን መላለሳ። ቀጺለ ኸኣ፣ ኣብ ሓዳር ናይ ኣቦኻን ኣዴኻን ኣካይዳ ከም ኣርኣያ ወሲድካ ሓዳርካ ክትመርሕ ሽግር የብሉን። እዚ ኩላትና እንኽተሎ ኣገባብ እዩ። ቅኑዕ እዩ ማለት ግን ኣይኮነን። ንሜሪ ግን ካብቲ ቅድሚ መርዓኹም ዝነበረካ ባህርያት ፈጺሙ ተቐያይርዋ። እቲ ከም ተፍቅራ ዝተኣማመነትሉ ተግባራትካ ድሕሪ መርዓ ክትረኽቦ ኣይከኣለትን። እቲ ኣየሰማምዓናን እዩ ትብሎ ዘላ ኩሉ ፍቕሪ ደልያ እምበር ንዓኻ ስለ ዝጸልኣትካ ኣይኮነትን። ሓቀይ እንዴ ሜሪ? ብርእሳ ናይ እወ ምልክት ገበረትለይ። ምስ ማርቆስ ወዲኤ ናብ ሜሪ ብምስጋር፣ ስለምንታይ ትተሓጋገዛ ነይርካ ምስ በልክዎ ዝመለሶ መልሲ ሰሚዕክዮ ዶ? እወ ሰሚዐዮ። ምሕጋዝ ባህርያዊ እዩ ንዓይ ኢልካ። ግርም እምበኣር፣ ሓንቲ ሰብ ተፍቅሮ እንተኾይና ከምኡ ክትገብረሉ ከም ዝደሊ ኸኣ ተዛሪቡ ነይሩ። ከምኡ ከም ዝበለ ኸ ሰሚዕክዮ ዶ? ሕጂ እውን ብእወታ ርእሳ ነቕነቐት። ቀጺለ፣ እዞም ነገራት እዚኣቶም ንዓኺ ፍቕሩ ንምርኣይ ክብል ይገብሮም ነይሩ። መግለጺ ፍቕሪ ንእኡ ንሱ ስለ ዝኾነ። ለካዕ ሓዳርኩም ምስ ፈለኹም ድማ ንስኺ ተፍቅርዮ እንተ ደኣ ኮንኪ ከምኡ ክትገብርሉ ትጽቢት ነይርዎ። ከም መርኣያ ፍቕርኺ ገዛ ብጽሬት ክትሕዝዮ፣ መግቢ ብግቡእ ኣብ ግዜኡ ክትሰርሒ፣ ክዳውንቱ ክትሓጽብሉ፣ ደቅኹም ብጽሬት ክትሓዙን ካልኦትን ክትገብርሉ ተጸብዩ። ብሓፈሻ ፍቕርኺ ብስራሕ ክተርእዮ ተጸብዩ። ኣይገበርክዮን ማለት ኣይኮነን፣ ግን ውሒድዎ። እዞም ነገራት እዚኣቶም ክትገብሪ እንተ ዘይርእዩኪ ከም ተፍቅርዮ ብኸመይ ከረጋግጽ ይኽእል ኢልኪ ትሓስቢ? ምስ በልክዋ ሕፍረት ሓዊሳ ርእሳ ብእወታ ነቕነቐት። ከም ግምተይ እምበኣር ሓዳርኩም ሓጎስ ዘይብሉ ቆይቁ ዝመልኦ ዝኾነሉ ምኽንያት ካብዚ ክትምልስዎ ዝጸናሕኩም እቲ ጸገም ኣብ ምንታይ ምንባሩ ተረዲእኩም ክትህልው ተስፋ ገብር። ምስ በልኩ ሜሪ ትቕብል ኣቢላ፣ ከም ዝመስለኒ ሓቅኻ ኢኻ። ኣነ ነዞም ነገራት ከቋርጾም ዝደፋፍኣኒ ምኽንያት እቲ ደንዳኒ ባህሩን ዘይዓግም መንፈሱን እዩ። ልክዕ ከም ኣዲኡ ክኾነሉ እዩ ዝጨቓጨቐኒ ነይሩ። ኣነ ኸኣ እዚኢታት ኣጽልዩኒ። እዚ ዘይገበርኩ ዶ ገለ መለ ዶ እናበለ ክድህለኒ ጥራይ ይብገስ ስለ ዝነበረ እየ። ጽቡቕ ኣለኺ ሜሪ። ዝኾነ ሰብ ንነገራት ተገዲዱ ክሰርሖም ኣይደልን እዩ። እንትርፎ ብፍታው። ብዓይኒ ሓቂ ፍቕሪ ብናጻ እዩ ዝወሃብ። ፍቕሪ ብጠለብ ኣይመጽእን እዩ። ብምቕሉል ኣገባብ ሕቶ ከነቕርብ ንኽእል ኢና። ጠለባት ከነብዝሕ ግን የብልናን። ትሕትና ዘለዎም ሕቶታት መኣዝን ፍቕሪ ይሕብሩ። ጠለባት ከኣ ዋሕዚ ፍቕሪ ይብትኑ። እዚ ሓቂ እዚ ክርድኣና ኣለዎ። ምስ በልኩ ማርቆስ ኣብ መንጎ ብምእታው፣ ጽቡቕ ኣላ ዶክተር፣ ኣነ ኣዝየ ተጨቓጨቐን ጠለባት ዘብዝሕን ሰብ እየ። ከምኡ ዘግበረኒ ምኽንያት ከኣ ኣብ ልዕሊኣ ዝነበረኒ እምነት ባይታ ዘቢጡ ከም ሰበይቲ ተስፋ ስለ ዘቑረጸትኒ ጥራይ እዩ። ካልእ ምኽንያት የብለይን። ብዙሓት ሕማቓት ቃላት ወርዊረላ እየ። ንሱ ከም ዝጎድኣን ኣባይ ተስፋ ከም ዝሰኣነት እውን እፈልጥ እየ። ኣብዛ ህሞት ኩሉ ነገራትኩም ናብ ንቡር ክምለስ ቀሊል እዩ። ምስ በልክዎም ብምግራም ጠመቱኒ። እታ ኣነ ዝረኣኽዎ ብርሃን ርእዮሞ እምበር ኣየቕለብሎን ስለ ዝነበሩ ከም ዝርእይዎ ብምግባር ሓዳሮም ናብ ንቡር ከም ዝመልሶ ርግጸኛ ነበርኩ። ካብ ጁባይ ክልተ ካርድ ብምውጻእ፣ ሕጂ ኣብዚ ኣስካላታት ቤተ ክርስቲያን ኮፍ ኢልኩም ዝርዝር ድሌታትኩም ክትጽሕፉ ኢኹም። ንዓ ማርቆስ፣ ኣብዛ ካርድ ካብ ስራሕ ንገዛ ክትኣቱ እንከለኻ ሜሪ እንተ ደኣ ተግቢራቶም ፍቕሪ ከም ዝስምዓካ ዝገብሩ ክልተ ወይ ሰለስተ ነገራት ዘርዝር። ሜሪ ኸኣ ማርቆስ ምሳኺ ኮይኑ እንተሰሪሕዎም ዳግም ፍቕሪ ምተሰማዓኒ ነይሩ ትብልዮም ካብ ኣርባዕተ ክሳብ ሓሙሽተ ነገራት ዘርዝሪ። ምስ በልክዎም ድሕሪ 5 6 ደቓይቕ ዝርዝራቶም ኣረከቡኒ። ናይ ማርቆስ ዝርዝራት፣ ሓደ፣ ዓራት መዓልታዊ ብግቡእ ክንጸፍ፣ ክልተ፣ ገዛ ኣብ ዝበጽሓሉ ግዜ ቆልዓ ብግቡእ ተሓጺቡ ክጸንሕ፣ ሰለስተ፣ ጫማታታ ኣብ መንበሪ ጫማ ተቐሚጡ ክጸንሓኒ፣ ኣርባዕተ፣ ምሳሕ ተሰሪሑ ተወዲኡ ክጸንሓኒ እሞ ገዛ ካብ ዝኣተኹላ ግዜ እንተወሓደ ድሕሪ ፍርቂ ሰዓት ክንምሳሕ። ዝርዝሩ ምስ ኣረከበኒ ኣንቢበ ብምውዳእ፣ ተረዲኡኒ ከም ዘሎ ሜሪ ነዞም ኣርባዕተ ነገራት ክትገብሮም ፍቓደኛ እንተኾይና ከም ተግባራት ፍቕሪ ክትወስዶም ትኽእል ኢኻ። ረገጸኛ ዲኻ? ምስ በልክዎ፣ ከመይ ደኣ ነዞም ኣርባዕተ ነገራት ተገይራቶም ኣብ ልዕሊኣ ዘሎኒ ኣረኣእያ ክቕይር ነዊሕ ኣይክወስደለይን እዩ ብምባል ምስ ኣረጋገጸለይ ናይ ሜሪ ዝርዝራት ከም ዝስዕብ ኣንበብኩ። ሓደ፣ ምሳሕ እሰርሕ እንተ ደኣ ሃልየ ናይ ቆልዓ ክዳውንቲ ምቕያር ክሕግዘኒ። ክልተ፣ ኣብ ሰሙን እንተወሓደ ሓንሳብ ገዛ ምጽርራይ ክሕግዘኒ። ሰለስተ፣ ገበላና ኣብ ግዜ ክረምቲ ሳዕሪ ስለ ዝገብር ክዓጽዶም። ምኽንያቱ እቲ ሳዕሪ ክነውሕ እንከሎ ገበላና ደስ ዘየብል እዩ ዝኸውን። ኣብ ልዕሊኡ መፋረዪ ጣንጡ እዩ። ኣርባዕተ፣ እዚ ምስ ኣዕሩኽቱ ብብዝሒ ምኻድን ሃድን ምኻድን ከኣ እንተቋሪጽዎም። እዚ ምስ ኣንበብኩ፣ ሜሪ፣ ማርቆስ እዘን ነገራት ተተግቢርዎን ኣብ ልዕሌኺ ንዘለዎ ፍቕሪ መግለጺ ክርእዮ እየ ኢኺ ትብሊ ዘለኺ?" ብዝበልኳ፣ "ብርግጽ፣ ብርግጽ ዶክተር፣ ኣበይ እሞ እንተዝገብረን ክንደይ ጽቡቕ ነይሩ።" "ሕራይ ማርቆስ፣ እዞም ዝበለትካ ክትትግብሮም ምኽንያታዊ ድዩ?" "እወ ዶክተር፣ ክገብሮ ክእል እየ። እዛ ናይ ሃድን ግን ክትከብደኒ እያ። ካብ ኣዕሩኽትኻ ተፈለ እውን ከባድ እያ። ካልእ ጸገም የብሉን።" ከይተጠራጠረ መለሰ። "ሜሪ ኸ ናይ ማርቆስ ጠለባት ከተማልኢ ይከኣለኪ ድዩ?" "እወ፣ ዝሓለፈ እዋናት ተሸጊረ እየ ኣሕሊፈዮ። ወላ ዳ ብዓቕመይ ይገብሮም ነይረ እንተኾንኩ፣ እኹላት ግን ኣይነበሩን። ካብ ዝሓለፈ ኣይነውሓንን እዩ፣ ክገብሮ እየ። ንሱ ግና ግድን ክሕግዘኒ ኣለዎ።" "እዚ ናይ ሃድንን ኣዕሩኽትኻን ነገር ዘጸግም ጉዳይ ኣይኮነን። እተን ካልኦት ተተግቢርካየን ርግጸኛ እየ ኣይክትክልክለካን እያ። እዚ ሕጂ ክትትግብሮ ኢኻ ዝብለካ ዘለኹ ካብቲ ናይ ኣቦኻን ኣዴኻን ኣካይዳ ዝተፈለየ እዩ። ስለዚ ናይ ባህሪ ለውጢ ክትገብር ከድልየካ እዩ። ኣብ ልዕሊ እዚ ሓዳር፣ እዚ ናይ ሰብኣይ፣ እዚ ድማ ናይ ሰበይቲ ብምባል ጥራይ ስራሕ ኣይትወዝዑ። እትኽእልዎ ዘበለ ተመላሊእኩም ስርሑ። ቆልዓ እንተሓጸብካ፣ ውላድካ ሓጺብካ እምበር ንሜሪ ሓጊዝካ ኢልካ ኣይትሕሰብ። ንስኺ እውን ከምኡ።" "ዶክተር፣ ኣቦይ እኮ ሳዕሪ ገደና ይዓጽድ። ክዳን ቆልዓን ገዛ ምውልዋልን ግን ገይርዎ ኣይፈልጥን እዩ።" "ደሓን ጸገም የለን ማርቆስ። እዘን ኣቦኻ ዘይገብረን ንስኻ ክተተግብረን ኢኻ። እንተ ተግቢርካየን ከኣ ንሜሪ መግለጺ ፍቕሪ እየን።" ቅድሚ መርዓና ሓድሕድ ንተሓጋገዞም ነገራት ንኣብ ሓዳር ንገብሮም ንጥፈታት የመልክቱ ማለት ኣይኮነን። ባህርያት ሓድሕድ ንምፍላጥ ግን ይሕግዙ እዮም። ንሜሪ እውን እዞም ነገራት ክትትግብርዮም ክትግደዲ ኢኺ። ንማርቆስ እዚኣቶም መግለጺ ፍቕሪ እዮም። ናይ መወዳእታ ንኡ ትርጉም ዝህብዎ ኣርባዕተ ነጥብታት ዝርዝሮም እንሀልኪ። ንኽልተ ወርሒ ብዘይ ምቁራጽ ክትትግብርዮም ኢኺ። ግብራውያንን ጠቐምትን ኮይኖም ተረኺብክዮም ከኣ ትቕጽልዮም። ኣይመስለክን? ብሓቂ ዝጠቕሙ ይመስሉ ኣለዉ። ብዙሕ ኢኻ ሓጊዝካና ዘለኻ። እንተ ተግቢርናዮስ? ኢሎም ብምምስጋን ማርቆስን ሜርን ኢድ ንኢድ ተተሓሒዞም ንገዝኦም ከዶም። ዝኸበርኩምን ዝኸበርክንን ተኸታተልቲ መደባትና፣ መበል 16 ክፋል ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ብዚ ዛዚምና ኣለና። ምርኻብና ኣብ መበል 17 ክፋል እዩ ክኸውን። ክሳብ ሽዑ ርእይቶኹም ኣብ ኮመንት ኣስፍሩልና። ላይክ፣ ሳብስክራይብ ምግባር እውን ኣይትረስዑ። ደጊምና ደሓን ቀንዩ።